سلام تخاتلتي مدبات ما كل قول قول سبورت نلو محمس عسران تشعات النحاس قدام عيزر تحيستو مدبنا زدالنا يوعلو توفيت زاميتات سبورت نهوم كتتالكم بخبر نعدم ኤርትራዊ ፕሮፌሽናል ተጋዳማይ ግድድም ሽግለታ አባል ካዛኪስታናዊት ክለብ አስታና ሄነግ ብሉብርሃን ሎም አብ ዝተዛዘመ ሳልሳይ መድረኽ ዙር ሃይናን ሳልሳይ ደረጃ ሒዙ ድሙቕ ዓወት ኣመዝጊቦም ኣብዛ 181 ኪሎ ሜትር ርሕቐት ዝሸፈነት መድረኽ ኣቐዲሙ ዘጥቀዐተ ቀዳማይ ኣሮን ጌይት ኣቐዲሙ ሕንፃዝ ብምርጋፅ ነታ መድረኽ ዕወት ኣላ እንከሎም ሄነግ ብሉብርሃን ካ ካብ ቅፅበታ ውድድር ዓባይ ጉጅለ ካልኣይ ብሓፈሻ ካ ሳልሳይ ደረጃ ሒዙ ኣብ ፖዲየም ክስቀል በቂዮም እዚ ከምዚ ኢሉ እንከሎ ኣብቲ ውድድር ተፀሚዱ ዘሎ ኤርትራዊ ታደዳማይ ኣባል ክለብ ትራንጉን ምርሃብ ቅዱስ ተመሳሳሊ ግዜ ንዓባይ ጉጅለም መበል 11 ደረጃ ሒዙ ውድድሩ ፈፂሞም እንግሊዛዊት ክለብ ሊቨርፑል ንናይ ክንፊ ተጻዋታይ ክለብ ጁቬንቱስ ፌደሪኮ ኬሳክ ተሳግሮ 10 ሚሊዮን ፓውንድ ክትከፍል ተሳሚዓ ከም ዘላ ተገሊጾም እዛ እንግሊዛዊት ክለብ ነዚ ኢጣልያዊ ተጻዋታይ 10 ሚሊዮን ፓውንድ ክትከፍል እኳን ተተሳምዐት ብቐንዱ ካ ኣብ ብቕዓት እቲ ተጻዋታይ ዝተመርከሰ ተወሳኺ 2.5 ሚሊዮን ፓውንድ ገንዘብ ክትከፍል ተሳሚዓ ትርከብም ኣብዚ ሰዓት ወዲ 26 ዓመት ኬሳ ንሕክምና ምርምራ ናብ ሊቨርፑል ከም ዝኣትዎን ኩሉ ከም መደቡ እንተተዛዚሙ ካ ናብታ ክለብ ዝኣቱ ፈላማይ ፍራሚ ኣሰልጣን ኣርኖ ስሎት ክኸውን እዮም ፌደሪኮ ቼሳ ትማል ሮቢ ኣብ ኣፍ ደገ መዕርፎ ነፈርቲ ንኢጣልያዊት መርበብ ሓበሬታ ስፖርትያ ኣብ ዝሃበ መግለፂ ነዚ ሓድሽ ገጽ ድሉው ምዃኑ ገሊፆም ከምዚ ዝከር እዚ ኣጥቃዓይ ኮኸብ ናይታ ኣብ ሜዳ ወንብለይ ኣብ ዝተኻየደ ፍጻሜ ዩሮ 2020 ሃገራዊት ጋንታ እንግሊዝ ብፍጹም ቅላዕ ዝረትዐት ሃገራዊት ጋንታ ኢጣልያ ነይሩዮም ኬሳ ምስ ጁቨንቱስ ኣብ ዘካየዶም 131 ፀወታት 32 ሸታት ከመዝግቡ እንከሎም ዝሓለፈ ዓመት ድማ ኣብ 37 ፀወታት 10 ሸታት ኣመዝጊቡ እዮም ይኹን እምበር ሓድሽ ኣሰልጣኒ ክለብ ጁቨንቱስ ቲያጎ ሞታ ኣብዛ ዓመቶ ስፖርት ካብተን ቀዳሞት 2 ናይ ፀወታት ሰርያ ኢጣልያ ካብ ጓንቱ ኣብፂዎ እዩ ምስ ጁቨንቱስ ኣብ ክራማት 2025 ውዕሉ ዝውዳእ ኬሳ ወርሒ ጥሪ 2022 ኣብ ቡርኩ ከቢድ ማርምቲ ስለ ዘጋጥሞም መጥባሕቲ ካብ ዝገብር እንድሓር ብቕዓቱ ናብ ዝለዕለ ደረጃ ንምብፃሕ ተፀጊም እዮም ይኹን እምበር ኣሰልጣኒ ክለብ ሊቨርፑል ኣርኖ ስሎት እዚ ናይ ፍሮንቲና ተፃዋታይ ነበር ኣብ ክለቡ ገለ ክውስኸሉ ኢሉ ከም ዝኣምን እዩ ዝነገርም ኣብ 2021 ብሉፅ ተፃዋታይ ስርያ ኢጣልያ ዝተዓወተ ቴሳ ዝሓለፈ ዓመት 25 ፀወታት እቲ ሊግ ጀሚሩ 9 ግዜ ከዓ ሸቶታት ኣመዝጊቡ እዮም ዜናታት ክለብ ሊቨርፑል ዝተኣሳሰርን ከለና ብኣሰልጣን ሃንስ ፍሌክ ትዕለም ክለብ ባርሴሎና ናብ ሊቨርፑል ሕቶ ቅሪባ ካታሎናዊት ክለብ ባርሴሎናን እስጳኛዊ ኣካፋሊ ክለብ ሊቨርፑል ስቴቫን ባጀስቲክ ንምፍራም ናይ ምስስጋር ሕቶ ከም ዘቕርበት ተገሊጾም ኣብ ጉዳይ መስራ ምስስጋር ተፃወቲ ፀብፃብ ብፅሑፍ ሓበሬታ ዝህብ ጋዜጠኛ ፋብሪዞ ሮማኖ ከም ዝበሎም እስጳኛዊት ክለብ ባርሴሎና ዝተፃወታይ ብልቓሕ ንምፍራም ንሊቨርፑል 4 ሚሊዮን ዩሮ ከም ዘቕርበት ላንቢቦም ብዜካ ባርሴሎና ሳልዝበርጉን ዝተፃዋታይ ብልቓሕ ንምፍራም ናብ ሊቨርፑል ናይ ምስጋር ሕቶ ቅሪባ ከም ዘላ ይግለጽ መጻኢ ናይጀርያዊ ኣጥቃዒ ቪክቶር ኦስሜን ኣብ ናፖሊ ኣብ ህዋ ተንጠልጢሉሉ ኣብ ዘሎ እዋን ናብ ከተማ ለንደን ምስ ክለብ ቸልሲ ክፅምበር መስርሕ ከም ዝተጀመረ ተሓቢሮም ናይ ምዕራብ ለንደን ክለብ ቸልሲ ንናይጀርያዊ ኣጥቃዒ ቪክቶር ኦስሜን ንምፍራም ምስ ወኪል እቲ ተፃዋታይ ክዘራረብ ምዃና ትማሊ ካብ ኢጣልያ ዝወፁ ዜናታት ይሕብር ኣለዎም ብዜካዚ ክለባት ቸልሲን ኣልሂላልን ኣብዚ ሕጂ እዋን ቪክቶር ኦስሜን ንምፍራም ኣብ ዝርርብ ከም ዘለዋ ምስተገልፀ ፒኤችጂ ካብቲ መስርሕ ምስስጋር ከም ዘስሓበት ይንገረም ስዑዲ ዓረባዊት ክለብ ኣልሂላል ንኦስሜን ብ65 ሚሊዮን ፓውንድ ንምፍራም ምስ ናፖሊ ኣብ ስምዕ ከም ዘፅሐትን ውሳነ እቲ ተፃዋታይ ትፅበ ከም ዘላን ከዓ ይግለፅ እዮም እዚ ከምዚ ኢሉ ከሎ ቸልሲ ምስ ናፖሊ ኣብ ስምዕ እንተዘይበፅሓ ቪክቶር ኦስሜን ካብ ስዑዲ ዓረባዊት ክለብ ኣልሂላል ንዝቐርበሉ ዕድመ ክቕበል ከም ዝኽእል ይግለፅ
أكدم انت تساعد هيك وعسى أقر النبر تروي داني راهيم ستيرلين كاب حجة مانشستر يونايتد زلوا عاد قاعتي بلتسك بالقليتم إنجليزاوي عاد قاعي واتفورد نبر تروي داني راهيم ستيرلين مانشستر يونايتد انترات زنبيرم مسمر متقعت تاكلب كمزحي لافليتم تروي داني عبز قبرت انتنا راهيم ستيرلين عبز وانزيز بلتس عاد قاعي كاب عاد قاعت مانشستر يونايتد يكبل ريتهيبم كم زفلت كلب مانشستر يونايتد ان تشيلسي جارن سانشون رايم ستيرلينغ كلاوت على زخلا من قد المسراك ابزر كم صنح يقلتم زي كم زيلم كلو انجليزاو اتقع رايم ستيرلينغ امر با تشيلسي سلازيلم سموم انجليزاو كلب مانشستر يونايتد تحازم لاو سعو اتا كلب دومز كم سلعت له يحبر اللهم مانشستر يونايتد نزت تصاواتاي انترا فريماتو سومناوي 150 شح باوند كوفلو مقانا كقلتم كلهم زد ما فرق نايت اب تشيلسي زرخبو زلاتاويوم እቲ ተጻዋታይና ማንቸስተር ዩናይትድ ቅጽምበር ፍቃደኛ እንተ ዘይኮይኑ ትጽቢታዊ ክኸውን ምዃኑን ሕራይ ክብል ድማ ከም ዘይግደድን ይንገርም ማንቸስተር ዩናይትድን ራሂም ስተርሊን ናብታ ጋንታ እንትራ ተጽምቢሩ ኣብ ንሶ ከፍ ጸወታ ስዑ ተጻዋታይ ንምግባር መደብ ከም ዘይብሎም ካ ይግለጽም أبزينا تحت مانشستر يونايتد إن كلنا أبز عامة كاب بريمير ليج نا تحت واي ديفيجن وري داز لا كلب برلين نيت تحت مانشستر يونايتد نبر هانيبال موجمري بوغ افري ما توم نا تشامبيونشيب كلب برلين تونيزيا ويا كافاري هانيبال موجمري كا مانشستر يونايتد كم زفر متفلي تام أبزكا أباي كلب مانشستر يونايتد كم سيجار نايس تحت 9 مليون باوند زغمت نمساغر حساب كم استقبلت يغلطم بتوسع خدمة يونايتد كان مساعي مشت أنا استطاعتي حمسة ميتاوي كتركب مخانا يحبرم كم تذكر ود عسران حارن عمتا كافالي حاني والموجبري زحلف عمت بلقاح عب سبانيا ويتكلب سافيا حليفو من بارو عيرس سعن እንግሊዛዊ አጥቃይ ጃደን ሳንቾ ዳግማይ አብ ማንቸስተር ዩናይትድ ግዜ ከምዘይ ብሉ ድሕር ምእማኑ ናብ ናይ ለንደን ክለብ ቸልሲ ገዲፉ ናብ ኢጣልያዊት ክለብ ጁቬንትስ ክጽምበር ከም ዝመረጸ ተገሊጹ ጃደን ሳንቾ ካብቲ ዝሓለፈ ዓመት ምስ ኣሰልጣኒኡ ኤሪክ ተንሃግ ድሕር ምፍልላዩ ዘርኣዮ ዝሓሸ ገጻ መስርሕ ምስጋር ነብሱ ዝያዳ ስራሕ ከም ዝረኽበላ ክትረድዩ ከም ዘለ እዩ ዝንገርም እዚ ከምዚ ኢሉም ከሎ በዚ ጉዳይ ድማ ኣገልግሎት ሳንቾ ንምርካብ ብርክት ዝበላ ተወዳደርቲ ክለባት ዝነበራ እኳ ይመስላ እንተነብራ እቲ ተጻዋታይ ኣየንት ክለብ ከም ዝመርፅን ናቤንቲ ሸነኽ ከም ዝጥምትና ምውሳን ግን ፍንጭ ኣይነበሮምን መስኮት ምስጋር ክሳብ ዝዕፆ ትሕቲ 48 ሰዓታት ተሪፉ ኣብ ዘሎ እዋን ድማ ሕጅት ውሳነ ዝተዋሃበ ይመስልም ጋዜጠኛ ኣርኤምሲ ስፖርት ፋብሪያስ ሮኪንስ ኣብ ኤክስ ናይ ቀደም ትዊተር ኣብ ፀሓፈ ሓበሬታ እቲ ተጻዋታይ ምስ ኢጣልያዊት ክለብ ጁቬንትስ ክጽምበር ድሌት ከም ዘለዎ ገሊጾም እታ ናይ ስሪያ ክለብን ማንቸስተር ዩናይትድን ንሳንቾ ብመጀመርታ ናይ ልቓሕ ውዕል ናብ ኢጣልያ ክሰጋገር ምስ ግዴታ ናይ ምግዛእ ተሳሚዐን ከም ዘለዋ ከዓ ይሕበርም እስፓኛዊ አሰልጣኒ ሚካኤል አርቴታ ተዕለም እንግሊዛዊ ክለብ አርሰናል ቅድሚ ሞስኮት ምስጋር መጻው ሐላ ውልዳት ተፈርም ተሐስብ ምህላዋ ተገሊጹም ናይ ሰሜን ለንደን ክለብ አርሰናል ንሐላ ውልዳት ዊጋን አትሌቲክ ሳም ቴክለክ ተፈርመ ከም እትደሊ ስፖርታዊት ጋዜጣ ዛ አትሌቲክ ሓቢራም እዛ ናይ ፕሪምየር ሊግ ጋንታን ወዲ 22 ዓመት ተጻዋታይ ኣባል ሃገራዊት ጋንታ መንስያት እንግሊዝ ሳም ቴክል ሳልሳይ ሐላ ውልዳት እታ ጋንታ ክኸውን ከም ዝሓሰበት እዩ ዝንገር ዘሎም ንትስፉ ሓላ ውልዳት ቶሚ ሴትፎርድ ካብ ክለብ ኣያክስ ዘፈረመት ኣርሰናልም ቅድሚ ምዛም ሞስኮት ምስጋር ክልተ ሓለውት ርዳት ተፈርም ከም ትደሊ ይግለጽም ብዜካ እዚ ኣርሰናል ኣሮን ራምስዳሌ ካብታ ክለብ እንተዳ ወፂኡ ንጅዋን ጋርሻ ካብ እስጳኛዊት ክለብ ኢስጳኞል ክተፈርሙ ምዃን ኣይዝረብም እታ ክለብ ኣብዚ ክራማት ንደቪድ ራያ ካብ ብሪንፎርድ ነቲ ብልቓሕ ዝነበረ ውዕሉ ቋሚ ክትገብሮም ከላ ኒካላፊዮሪ ካብ ቦሎኛ ንሚካኤል መሪኖ ድማ ካብ ሪያል ሶሲዳድ ኣሰጋጊራቶም ትርከብም ጉዳይ ምስጋር አርሰናል ከየርሐቅና ፉልሃም መስኮት ምስጋር ኣብዝዛዝመሎ ዘሎ እዋን ንሬስ ኔልሰን ክትወስዶ ተሓስብ ከም ዘላ ተገሊጹም
እዚ ናይ ክንፊ ኣጥቃዒ ኣርሰናል ብዝለዓለ ደረጃ ዘለዎ ተፃወትን ዘለዎ ኣቋም ምሕያል ኣብ ዝውፅሉሉ ዘሎ እዋን ካብ ኤምሬትስ ክወፅእ ብሰፊሒ ትፅቢት ይግበረሉ ነይሩ እዩ። ሬስ ኔልሰን ከም ኣማራፂ ቦካያ ሳካ እኳ እንተተረኣየ ዕድል ምስተዋሃበ ግን ብቐፃሊ ንኣባላት ክለብ ኣርሰናል ኣይመሰጠን። እንግሊዛዊ ክለብ ኣርሰናል ንክወፅእ ድልውቲ ብምዃና መስኮት ምስጋር ካብ ዝኽፈት እንተሓርካ ገለ ሕቶታት ክቐርብ ፀኒሑ እዮም። ይኹን ግን ዝኾነ ጭቡጥ ተገዳስነት ብዘይ ምርጋፁ ካልእ ዓመተ ስፖርት ኣብ ሜዳ ኤምሬትስ ክሕልፍ ዝኽእል ይመስል እዩ። እንሆ ሕጂ ድማ ብመሰረተ ፀብጻብ ጋዜጣ ቲም ቶክ ናይ ሎንዶን ክለብ ፉልሃም ነዚ ናይ ክንፊ ኣጥቃዒ ዶንግያ ክተሳግሮ ተሓስብ ኣላ ክትብል ኣረዲያ። ኮታ ጀርስ ኔልሰን ካብ ነዊሕ እዋን ኣትሒዛ ክትግደሰሉ ክትሰርሕ ብምፅንሓ ኣብ መወዳእታ መዓልታት መስኮት ምስጋርካ ፃዕርታታ ክትሕይል ትኽእል እያ። ብዜካ እዚ ናይ ሰሜን ለንደን ክለብ ኣርሰናል ነዚ ምስጋር ክተጣዕሞ ፍቓደኛ ክትከውንን ኔልሰን እውን እዚ ምስጋር ሰሓቢ ኮይኑ ክረኽቦ ይኽእል እዮም። ብተወሳኺ ኔልሰን ምስ ፍላም ምፅምባሩ ምስ ኤሚል ስዊዝሮ ዳግማይ ክራኸብን ኣብ ለንደን ክፀንሕ ከኽእሎ እዩ። እስጳኛዊት ክለብ ሪያል ማድሪድ ንዝተመዝገበ ሸቶ ውልዶ ተፃዋታይ ኤንሪክ ንክለቡ ነበር ክትከፍል ምዃና ተገሊጹ። ብራዚላዊ ኣጥቃዓይ ኤንሪክ ሸቶ ድሕሪ ምዝጋቡ ሪያል ማድሪድ ንናይ ቀደም ክለቡ ብራዚላዊት ክለብ ፓልሜራስ ክትከፍላ ምዃና ኣፍሊጣ። ኤንሪክ ንፈለማ ግዜ ኣብ ላሊጋ እስጳኛ ሸቶ ድሕሪ ምዝጋቡ ሎስ ብላንኮስ ንፓልሜራስ 35 ሚሊዮን ዩሮ ክትከፍላ ምዃና ይነገርም። እስጳኛዊት ክለብ ሪያል ማድሪድ እቲ ተፃዋታይ ሸቶ እንትራ ኣመዝጊቡ ንሓንቲ ሸቶ 35,000 ዩሮ ንፓልሜራስ ክትከፍላ ከም ትግደድ ይግለጽ። ኣብዚ ድማ ብመሰረተ ፀብጻብ ጂኢ ግሎብ ነፍሲ ወከፍ ሸቶ ኣሲስ ወይ ከዓ ፍጹም ቅላ ኤንሪክ ክሳብ 2030 ነዛ እስጳኛዊት ክለብ ክሳብ 35,000 ዩሮ ዝበፅሕ ከኽፍላ እዩ ክትብል ከላ፣ እዚ ማለት ከዓ ሪያል ማድሪድ ንብራዚላዊት ክለብ ፓልሜራስ ክትከፍላ ምዃን እዩ። እዚ ክፍሊታት ከዓ ኣካል ናይቲ ኣብ ቦናስ ዝውሃብ ክኸውን ከሎ ከከም ብቕዓት ተፃወተን ነዛ ብራዚላዊት ክለብ ብድምር ክሳብ 12.5 ሚሊዮን ዶላር ክበፅሕ ይኽእል እዮም። ዜናታት እታ እስጳኛዊት ክለብን ከለና ሪያል ማድሪድ ሓደ ካብ ዓበይቲ ተፃወታ ናብ ዕዳጋ ክተውርዶም ትደሊ ምህላዋ ተገሊፆም። ሪያል ማድሪድ ቅድሚ ምዕፃው ሞስኮት ምስጋር ንእስጳኛዊ ኣካፋፋሊ ዳኒ ሲባሎስ ክትሸጦ ድሌት ከም ዘለዋ ይግለጽ ኣሎም። ሎስ ብላንኮስ ነስ ተፃዋታይ ኣብታ ክለብ ክተፅንሖ ከምዘይትፍትንን ጽቡቕ ናይ ምስጋር ክፍሪት እንተቐሪቡሉ ድማ ክሸጦ ምዃና ጋዜጣ ዘኣትለቲክ ፀብፂባ። ኣብ ገዛ ሎስ ብላንኮስ እኹል ናይ ፀወታ ግዜ ዝረኸበ ዳኒ ሲዋሎስ ናይ ፀወታ ግዜ ንምርካብ ካብታ ክለብ ክወፅእ ከም ዝደሊ እውን ካብ ሓቂ ዝረሓቐ ኣይኮነን። መወዳእታ ኣብ ዝቀረባ እዋን ኣብ መንጎ ኡራጋዋያን ተፃወትን ኮሎምብያውያን ደገፍትን ዘጋጥመ ፍጻሜ ስዒቡ እቶም ኡራጋዋያን ተፃወቲ ከም ዝተቆፅዑ ተገሊፆም። ኣብቲ ፀወታ ዳርዌን ኑኖ ዝርከቦም ተፃወቲ ሃገራዊት ጋንታ ኡራጋይ ናብ መንበር ተዓዘብቲ ብምእታው ምስ ደገፍቲ ኮሎምብያ ክበኣሱ ኣብ ትዕዝብ ተኣትዮም ነይሮም እዮም። እዚ ምክንያት ድማ ኣብቲ ውድድር ዝተሳተፈ ተፃዋታይ ክለብ ሊቨርፑል ዳርዌን ኑኖ ንሓሙሽተ ፀወታት ካብ ፀወታ ተኣጊሉ 20,000 ዶላር ካ ተቆፂዑ ከም ዘሎ ይግለፅም። ከምኡን ተፃዋታይ ቶተናም ሮድሪጎ ፔንታኩር ን4 ፀወታት ክእገድ እንከሎም ኦሊቨራ ሮናልዶ ኣራሆን ጀሚኒዝ ድማ ነፍሲ ወከፎም 3 ፀወታት ተቐፂዖም ከም ዘለዉ ይንገረም። ብተወሳኺ ፌደሬሽን ኩዕሶ እግሪ ኡራጋይ ክሳብ 20,000 ከም ዝተቐፅዐት ዝወፀ መግለፂ ይሕብርም። እቶም ተፃዋቲ ምስ ደገፍቲ ኣባእሲ ከምዝኣተው ዝዝከር ኮይኑ እቲ ፍጻሚ ድማ ደገፍቲ ኮሎምብያ ንስድራ ቤቶም ከጥቅዑ ድሕሪ ምፍጣኖም ከም ዝኾነ ኣብቲ ሰዓት ዝወፀ ፀብጻብ የረድዕም። ዝኸበርኩም ተኸታተልትና ስለምክትታልኩም እናኣመስገና ንሕጂ ዝበልናየ መደብ ነዚ ይመስል ነይሩ። ኣብ ዝመፅእ መደብ ካልእ ክሳብ ንራኽብ ሰላም።